መርሓባ ፋጨ፣ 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 ፋጨ። ከመይ፣ ከመይ? እሞ ፋጨ ሓወይ፣ በዚ ናይዚ ቱር ዲ ፍራንስ ናይዚ ጅግና ተቐዳዳማይና ቢንያም ግርማይ ንህለ ሎማዓንቲ፣ ኦረዲ ተበሲርና ኣለና። ናይ ግሪን ጀርሲ ተዓዋቲ ኮይኑ ኣሎ። እንቋዕ ሓጎሰና ብመጀመርያ። ቀጺለ፣ ፋጨ፣ ከም ዝሰማዕክዎ ተኸታታሊ ናይ ቅድድም ብሽግለታ ሃገርና ኢኻ። ካብ ቀደም ጀሚርካ ብዙሕ ተዘክሮታት ከም ዘለካ ሰሚዐ ኣለኹ። እሞ ፋጨ ሓወይ፣ እሞ ፍቓድካ ተኾይኑ በዚ ኣጋጣሚ ጌርካ እስከ ንድሕሪት ተመሊስካ ካብ ተዘክሮታትካ ናይ ቅድድም ብሽግለታ ሃገርና ከተዕልለኒ እስከ ንእሽተይ በዚኣ ካብ ግዜኻ ክወስደልካ እየ፣ ፋጨ ሓወይ። ሕራይ ፍቄ፣ መጀመርታ እዚ ዕድል ስለ ዝሃብካኒ ኣዝየ የመስግን ማለት እዩ። መልካም። በዚ ኣጋጣሚ ከዓኒ ማለትሲ ነዚ ዓወታት እዚ ተዘክሮታት ኣካፍል ኢልካ ዕድል ምሃብካ ከማን ደጊመ የመስግነካ። ስለዚ እዚ ናይ ሎሚ ውፅኢት መፂኡ ዘሎ ኣብ ቢንያም ማለት ብዙሕ ታሪክ ዝሓለፈ ብሽክለታ ኣብ ሃገርናሲ ባህሊ ኢልና ክንዛረብ ንኽእል ኢና። ስለዚ እዚ ናይ ከባቢ 90 ዓመት ዝገበረ ውፅኢት ኢና ሕጂ ኣብዚ ደረጃ ዝበፂሕና ዘለና። ምናልባት ክጅመር ከሎ ከመይ ተጀሚሩ ድሕር ተባሂሉ ምናልባት ኣብ 1939 እዩ ጀሚሩ ውድድር ኣብ ኤርትራ። ስለዚ ኣብዚ ክጅምር ከሎ ኣብቲ መጀመርታ እዋን እዮም እቶም ደቀባት ክስዕሩ ጀሚሮም፣ እቶም ኤርትራውያን ማለት እዩ። እቲ ናይ ቀዳማይ ዝሰዓረ ከማን ገብረ ማርያም ገለ ሽሙ፣ እቲ ሽም ኣቦኡ ሕጂ ቢለዮ ኣለኹ። ያ። ኣብታ መጀመርታ ዝተወዳደረ ነቶም ጸዓዱ ስዒሩ ነይሮም እዮም ካልኦት ደቀባት እውን፣ ግን ንሱ ከም ተዓዋቲ ከም ዘሎ ኣብ ታሪክ ክስታይ ንገብሎ ማለት እዩ። ድሕሪኡ ከምኡ እንዳበለ እቲ ውድድር ይቕጽል ነይሩ። ደሓር ግን እቶም ጸዓዱ እውን ነቲ ውድድር ክንብሎም ኣይከኣልናን ኢሎም ዳርጋ ነቶም ደቀባት፣ ናይ ደቀባት በይኑ ናይ ጸዓዱ በይኑ ውድድር ዝካየድ ነይሩ። እቲ ምስዓርሲ ኣይደልይዎን ነይሮም ንሳቶም። ስለዚ እቲ ዓወት ካብኡ እዩ ዝጅምር ማለት እዩ። ምስዓር ግን ብዝተፈላለየ ምኽንያት እቲ ውድድራት ይቕጽል ነይሩ። ዓመት ዓመት ብቅርጺ ታሪክ ዝነብሮ ይቕጽል እዩ ነይሩ። ስጋዕ 90ታት ማለት እዩ። ዋላ ኣብ 56፣ ኣብ 50፣ ስጋዕ 60፣ 61 እንዳበለስ ይኸይድ ነይሩ እዩ እቲ ውድድራት። ብስሩዕ ይኸይድ ነይሩ እዩ። ንሕና ግን ኣብቲ ዘርከብናሉ፣ ንኣብነት ኣብ 80ታት ኢና ንሕና እቲ ውድድር ክንከታተሎ ጀሚርና። ምናልባት ብናተይ ተመክሮ ክነግረካ፣ ንሕና፣ ኣነ ማይ ተመናይ ተወሊደ እየ ዓብየ። ስለዚ ኣብ ማይ ተመናይ ከኣ ኣብቲ እዋን እቲ ዝነበረ ተኽለ ሃፍቱ ዝበሃል ሓያል ተወዳዳራይ ምስ ሰላም ቢኒ ዝወዳደሮ ነበረ። ንሱ እዩ ጽልዋ ገይሩ። ምኽንያቱ ኣብ ገዛ ኮና ኩሉ ሻዕ ክሓልፍ ክኸይድ ክመጽእ፣ ብፍላይ ከኣ ንዓይሲ ጎረቤትና ስለ ዝነበረ ሓዉ ናብኡ ይመጽእ፣ ብቐረባ እውን ክሳይ የብለና ስለ ዝነበረ፣ ካብኡ ኣትሒዙ እቲ ስምዒት ክሓድረና ጀሚሩ ማለት እዩ። ብድሕሪኡ ኣብ 86 ከባቢ ከዓኒ እቲ ስፖርት ክንሪኦ ክንከታተሎ ጀሚርና። በዓል ዘራጋብር እዮም ነይሮም ሽዑ ሓያላት። ዘራጋብር ኣብ 1980 ኣብ ኦሎምፒክ ተሳቲፉ እዩ። ኦሎምፒካዊ ዘራጋብር ገብረሂወት እንዳተባሃለ ይፅዋዕ ነይሩ። ድሕሪኡ እውን በዓል የማነ መፂኦም፣ በዓል ሃብተ ማርያም፣ በዓል ትኩስ ኣብቲ ናይ 80ታት ነበሩ። ማለት ብዙሓት ነይሮም እዮም። ኣነ ዝዝክሮም ግን ንሳቶም እዮም። ሕራይ፣ ኣብ 80ታት ማለት እሱ እዩ እቲ ተዘክሮና። በዓል ዘራጋብር ገብረሂወት፣ በዓል ሃብተ ማርያም፣ በዓል ትኩስ ዝበሃሉ ነይሮም ኣብቲ ንሕና ዘበናሉ፣ በዓል ፍጹም ኢሎም እዮም ነይሮም። ኣነ ሕጂ ምናልባት ፋዘረይ ምስ ዘራጋብር ጽቡቕ ክስታይ ስለ ዝነበሮ፣ ዳርጋ እቲ ገዛ ብምሉኡ ናብ ዘራጋብር እዩ ነይሩ ቲፎዞ። ኣነ ግን ፍጹም ጊሎም፣ በታ ፍጹም ትበሃል ሽም ብኣ ንፍጹም ጊሎም ክስታይ ይገብሮ ነይረ ቁሩብ። ሞኽሲ ኮይኑ። ሞኽሲ ስለ ዝኾነ ብኣ ይፈትዎ ነይረ። ፍጹም ጊሎም ከኣ ካብቶም ሓያላት ቦላቲስታ ዝነበረ እዩ ኣብቲ እዋን ዝዝክሮ። ከምኡ እንዳበልና ድሓር ናብ በዓል የማነ መጺኦም። በዓል የማነ ከዓኒ፣ የማነ እውን ከምኡ ምስ በዓል ፋዘር ጽቡቕ ርክብ ስለ ዝነበሮ፣ እቲ ገዛና እውን ናብ ክልተ ተገሚዑ ማለት እዩ። ገሊኡ ናብ ዘራጋብር ከይዱ፣ ገሊኡ ናብ የማነ ተኸስተ ከይዱ። ኣነ ግን ዳሕር ዳርጋ በታ ሽም ናብ ፍጹም ኣቢለ፣ ከምኣ እንዳገበርና ድሓር ኣብ 90ታት ኮይኑ ማለት እዩ። 90ታት ከዓኒ በዓል ወዲ ዘካርያስ ዝመጽሉ፣ በዓል ወዲ ነጋሽ ዝመጽሉ፣ በዓል ቢንያም በርሀ እኮ ኣቐዲሙ ነይሩ፣ ምስ በዓል የማነ ተኸስተ፣ ምስ በዓል ዘራጋብር ነይሩ ይነበረ ናይ ዝክሮነ። በዓል ቢንያም ያረድ ድሓር ተመጽዮም ማለት እዩ። ኣብ 90ታት በዓል ስብሓት ኣስመሮም፣ በዓል ወዲ ቡን፣ በዓል ዮሴፍ ኣለምሰገድ ዝበሃሉ እዚኣቶም ከኣኒ ሓያላት ተወዳደርቲ ነይሮም። ካብኡ እውን ኣነ ቲፎዞ ኤልፓ እውን ስለ ዝነበርኩ ኣብ ኩዕሶ ኣጋጣሚ በቲ ወዲ ነጋሽ ከኣ ኣብ ኤልፓ ስለ ዝነበረ ናብ ወዲ ነጋሽ ቲፎዞ ከይደ ማለት እዩ። በቲ ናይ ኩዕሶ ተኣሳሲሩ ስለ ዝኸይድ ነበረ። ስለዚ ኣብቲ ግዜ እቲ ዝግበር ነበረ ውድድር ናይ ብሓቂ ሓያል ዝነበረ ውድድር እዩ ዝካየድ ነይሩ። ብፍላይ ኣብቲ ሰዓታት በዓል ዮናስ ዘካርያስ ዝነበረሉ እዋን፣ የማነ እውን ዝነበረሉ እዋን ማለት እዩ። ቀሊል ውድድር ኣይኮነን ነይሩ። ማለት ዳርጋ ብምሉእ ንከታተሎ ነርና ኢና ማለት እዩ። ሕጂ እቲ ጻዕርታት ብሽክለታ ናይ ሃገርና ሲ ቀሊል ወይ ከዓኒ ማለት ብቐሊል ዝመፀ ኣይኮነን። ሓያል ስታይል ዝነበሮ እዩ። ከምኡ እንዳበለ ስጋዕታ ናይ መወዳእታ 97 ዮናስ ምስ ሰናይ እውን ኣብቲ ተስዓታት ምስ በዓል ዘካርያስ ዝመፀ ሓያል ተወዳዳራይ እዩ። ኣብታ መወዳእታ ምስ 97 ኣነ እታ መወዳእታ ዝረኣኹላ ብሽክለታ 97 እያ። ምስ ሰናይ ሓያል ውድድር ገይሮም ነይሮም። ኣብታ መወዳእታ ከዓኒ ልክዕ ከምዛ ሕጂ ናይ ቢንያምን ናይ ክስቶን ዘላ እያ ነይራ እታ ውድድር። ወዲ ዘካርያስ ጥራይ ንሰናይ ክሕልዎ ነይርዎ። ብኣ ገይሩ ከዓኒ እታ ሻምፒዮን ወሲዱ ከዓኒ ብድሕሪኡ እቲ ናይ ብሽክለታ ክስታይና ዳርጋ ብራድዮ ጥራይና ንከታተሎ ነይርና። ካብቲ እዋን ክተት ኮይኑ ገለመለ ድሕሪኡ ዳርጋ ብዜና እየ ዝከታተሎ ነይረ ማለት እዩ። ስለዚ እቲ ብሽክለታ ናይ ሃገርና ሲ እዚ ሕጂ በፂሕናያ ዘለና ውፅኢት ናይ 90 ዓመት እንተበልና ምግናን ኣይኮነን ማለት እዩ። ዋው፣ ፋጨ፣ ፋጨ። እሞ ብዙሕ ታሪኽ እዩ ዘለካ። ካብ ኩሉ፣ ካብ ቅድሚ ናጽነት ዝነበረ ጀሚርካ ክሳብ ሕጂ ክትትንትኖ ዝጸናሕካ ብጣዕሚ ከመስግነካ እፈቱ። ቀጺለ ግን ሓንቲ ክብለካሲ፣ እስከ ካብዚ ዝካየድ ዝነበረ ውዕዉዕ ቅድድም ብሽክለታ ናይ ሃገርና፣ ማለት ኩሉ ሰሓብነት ነይርዎ እንዲ፣ ግን እታ ብፍልይቲ ትብላ፣ ካብ ኣእምሮኻ ክሳብ ሕጂ ዘይትኽወል፣ ኣዝያ ብልጽቲ ቅድድም ትብላ ዝረኣኻላ ኣበይን መዓስን ኮይኑ ይኸውን? እስከ ቁሩብ ተዕልለና ብዛዕባ እዚኣ። እዋ፣ ኣነ እታ ዋላ ኣብ ግዜ፣ ኣብቲ መወዳእታ ዝበልኩኻ ኣብ ግዜ ደርጊ ከሎ ከረን በጺሕካ ውድድር ነይራ። ዝክራ እያ ጽቡቅ ገይረ። ካብ ኢትዮጵያ ዝመጹ ነይሮም። ካብ ኢትዮጵያ እውን ንፉዓት ነይሮም እዮም። ሃይሉ ፋና ዝበሃል ነይሩ ካብ ኣዲስ ኣበባ፣ ጥላሁን፣ ጀማል ረሞዳን ካብ ሃረር ዝበሃል ዝመጽእ ነይሩ። እዚኦም ንፉዓት ዝዝክሮም ካብ ኢትዮጵያ። ሕጂ ካብ ኢትዮጵያ መጺኦም እዮም ዝወዳደሩ ነይሮም። ከረን በጺሕካ ምምጻእ እዩ ነይሩ እቲ ውድድር። ኣይ ቲንክ እታ ውድድር ዘርኣጋብር ስዒርዋ እዩ። ዘይትርስዓኒ ቦላታ ግን ፍጹም ጊሎም ጥላሁን ዝበሃል ነይሩ ናይ ኢትዮጵያ ሓያል ቦላቲስታ እዩ ነይሩ ከማን ንሱ መስለኒ። ንዕኡ ካብታ ናይ ስታድዮም ካብኣ በቲኽዎ ክመጽእ እዚኣ ኣብቲ ግዜ ዘይትርስዓኒ ቦላታ ማለት እዩ። ሶ ወዲ ጊሎም ካብቶም ሓፍ ምስ በሉ ኮፍ ዘይብል ቦላቲስታ እዩ ነይሩ። ዋላ ዘርኣጋብር ከብል ከሎ ከማን ኣቐዲሙ እንተደይ ኮይኑ ምስኡ ሒዝዎ ቦላታ ተኾይኑ ይስዕሮ እዩ ነይሩ። ኣበይ እያ ተወዲኣ ትብላ እዚኣ ናይ ፍጹም ጊሎም? ኣብ ክስታይ እያ፣ ኣብ ቺቾራ እያ ተወዲኣ። ከረን በጺሕካ ምምጻእ ነይራ እዚኣ፣ ቅድሚ ናጽነት ዝተገብረት እያ። ሽዑ ንኣሽቱ ኢና ነርና፣ ግን ኣብቲ ቦላታ ዝክራ እታ ክስታይ ማለት ጽቡቅ ገይረ። እዚኣ ዘይትርስዓኒ ኩሉ ሻዕ እያ ዝዝክራ እታ ቦላቲስታ ማለት እቲ ቅድሚኡ ዝግበር ነበረ ቦላታ ብዙሕ ኣይንርእን ኢና ነርና። ምኽንያቱ ምስቲ ንኣሽቱ ምንባርና እቲ ቦታ እውን ኣይንረኽቦን ኢና። ሸዓ ግን ኣብ ኣፍታ ቦላታ ስለ ዝነበርኩ ዘይትርስዓኒ ቀዲምዎ እዩ መጺኡ እሱ። ኣርኪቡ እታ ስታድዮም ግን ገዲፍዎ ፍጹም ጊሎም በዚኣ ዘይትርሳዕ ቦላታ ገይሩ እዝክሮ ማለት እዩ። እቲ ብድሕሪኡ ዝነበረ ናይ በዓል ወዲ ዘካርያስ፣ ወዲ ነጋሽ ዝግበር ነበረ ቦላታ ዳርጋ ብማዕዶ ኢና ንሪኦ እምበር ቀሪብና ኣይንሪኦን ኢና ነርና። እቲ ቦታ እውን ኣይትረኽቦን ኢኻ። ስለዚ ናይ ወዲ ዘካርያስ ሓያል ከም ዝነበረ ዝከረኒ ጽቡቅ ገይሩ። ወዲ በርሀ ንባዕሉ እውን ቦላቲስታ እዩ ነይሩ ሓያል። ሳምሶም ናይ መንገዲ ነይሩ። በዓል ወዲ ስሄል እውን ድሓር ተስዓታት ዝመጹ እዮም። ወዲ ስሄል ኣብ 90 እዩ ጀሚሩ ኩዕሶ እዚ ብሽክለታ። ስለዚ ነይሮም ብዙሓት ነይሮም። በዓል ወዲ ቀሺ ነይሮም፣ በዓል ጎምቦሎ ነይሮም። እዚኣቶም ዳሕሮት ዝመጹ እዮም። በዓል ሃብተ ወልደ ስምኦን፣ ዮሴፍ ኣለም ሰገድ ዓንቶይ ገሊጸ ማእለያ ዘይብሎም ስፖርታውያን እዮም ሓሊፎሞ። ስለዚ እዚ ዓወት እዚስ ቀሊል ኣይኮነን ማለት ሰረት ዘለዎ ዓወት እዩ። ዋው ፋጨ፣ ቤላ ቤላ፣ ተዘክሮታት ብጣዕሚ ኣይረሳዕካዮን። ካብ ግዜ ቁልዕነትካ ጀሚርካ ክትርኢ ዝዝክሮ ናይ በዓል ዘርጋብር፣ ናይ በዓል ፍጹም ወዲ ጊሎም፣ ያ ብጣዕሚ ዝነኣድ እዩ። እሞ ፋጨ ሓወይ፣ ቅድሚ ናብዚ መደብ ናብ ምጅማሩ እንዲ ቅድሚ ናብኡ ገጽና ምኻድና፣ ግዜኻ ከይወስደልካ መኣን፣ እስከ ሓንቲ ክሓተካ ዝደሊ ሲ፣ እቲ ካብ ቅድሚ ናጽነት ኣትሒዝካ እንዲኻ ንስኻ እቲ ውድድር ትሪኦ ኔርካ፣ ብድሕሪ ናጽነት እውን ኣርኪብካሉ፣ ብዙሕ ነገር ርኢኻ ኢኻ፣ ብዙሕ ውድድራት። ስለዚ እንታይ ክሓተካ ዝደሊ፣ እቲ ቅድድም ብሽክለታ ናይ ቀደምን ናይ ሕጅን ከመይ ትሪኦ? ወይ እንታይ ርእይቶ ኣለካ ኣብዚ እስከ ቅድሚ ምዝዛምና? ዋላ ሓንቲ እቲ ኣብቲ ናይ ብሽክለታ እዩ እቲ ለውጢ ክኸውን ዝኽእል። እተን ብሽክለታ ቅድሚ ሕጂ ዝወዳደሩለን ነበራ፣ ሚዛነን ነይሩ፣ ሚዛን ነይርወን። ዳርጋ እቲ ጎመአንስ ረጒድ እዩ ነይሩ። እዘን ናይ ሕጂ ዋላ ሓንቲ ሚዛን የብለንን፣ ዝተራቐቐ ስታይ ነይሩ። ልዕሊ ኩሉ እቲ ኣብ ኤርትራውያን እቲ ሓቦን ኒሕን እዩ። በቃ ሓቦን ኒሕን እዩ እምበር እቲ ካልእ ስታይ ኣይነበሮን። ከምዚ ዝብለካ እዩ፣ እዚ ቢንያም ስዒርዎ ዘሎ ሲ፣ መጀመርታ ብሽክለታ ኤርትራ ክጅመር ከሎ ኣብ 1939 እኮ ብዓወት እዮም ጀሚሮም እቶም ደቀባት። ንጥልያንሲ ክስዕርዎም ጀሚሮም ማለት እዩ። ስለዚ ካበይ መፂኡ እንድሕር ኢልካ፣ እቲ ሓቦን ኒሕን በቃ ካብኡ እዩ እቲ ተበጊሱ። ስለዚ እዚ ቢንያም ኣበጊስዎ ዘሎ ከዓ እንታይ ረብሓ፣ ብሽክለታ ሲ ናይ ሃብታማት፣ ደቂ ሃብታማት እዩ ዝበሃል ከም ታሪክ፣ ግን ኣብ ኤርትራ ከም ባህሊ ኩሉ ሰብ ዝሳተፈሉ፣ ብኣንጻሩ ኣብ ኤርትራ ካብቶም ማለት ሲ እቶም ናይ ብሽክለታስ ዳርጋ ኩሎም ዘርኣጋብር ካብ ታሕቲ መፂኡ፣ የማን ተኸስተ ካብ ታሕቲ መፂኡ፣ ኣነ እቶም ኣፀቢቐ ዝፈልጦም ማለት እዩ። ምናልባት እቶም ደሓን ደሓን ዝበሃሉ ነይሮም ክኾኑ ይኽእሉ፣ በዓል ስብሓት ደሓን ነይሮም ክኾኑ ይኽእሉ፣ በዓል ወዲ ቡን ደሓን ነይሮም ክኾኑ ይኽእሉ፣ ከም እቲ ክስታይ ዝዝክሮ ኣነ። እምበር እቶም ዝበዝሑ ካብ ታሕቲ፣ ዋላ ኣብቲ መነባብሮ ካብ ታሕቲ ዝመፁ እዮም። ማእኸላይ ነይርዎም፣ ሰብ ስታላ እዮም ዝበዝሑ እቶም ናይ ብሽክለታ ነበሩ። ስለዚ ከምዚ ቢንያም ዝበሎ፣ ናይ ቢንያም ከዓኒ ካብቲ ማእኸላይ መነባብሮ ስድራ ቤት እዩ ወፂኡ። ቢንያም ካብቶም ሃብታማት ኣይኮነን፣ ካብቶም ድኻታት እውን ኣይኮነን። ካብ ማእኸሎት ስድራ፣ ግን ስድራ ናይ ብሓቂ እቲ ፋሚሊ ኣብ ኤርትራ እቲ ፋሚሊ ዘውፅኦ ኣብ ብሽክለታ ቀሊል ነገር ኣይኮነን። ናይ ብሓቂ ክስታይ ዝገብር። ስለዚ እዚ ናይ ሎሚ ዓወት ማለት ናይ ስድራ ኣለዎ እንድዩ፣ መንግስቲ ከዓኒ ዓብዪ ኣበርክቶ እዩ ዝገብር። እስካብዛ ሕጂ ሰዓት መንግስቲ ኤርትራ ሲ ናይ ብሓቂ ካብ መጀመርታ ዋላ ኣብቲ እዋን ጽንኩር እዋን እቲ ናይ ብሽክለታ ነገር ሲ ኣይገደፎን። ንደገ ምስዳድ ድዩ ንገለ ምስዳድ እንዳሰደደ፣ ናይ ብሓቂ ክስታይ ዝገብሮ። ስለዚ በዚ ኣጋጣሚ እታ ዘይትርስዓኒ ናይ ብሽክለታ ኣብ ደገ እውን እታ 2015 ኣብ ፍራንስ ኣንበሳ ዓቐበት ዝተሸለመላ ዳንኤል ተኽለሃይማኖት፣ ሽዑ ቅድሚኡ ሲ እቲ ዜና ናብ ኤርትራ ብዛዕባ ሰብኣዊ መሰላት ገለ ተባሂሉ ብዙሕ ዜና፣ ሕማቕ ዜና እዩ ነይሩ። እንታ ናይ ዳንኤል ተኽለሃይማኖት መፂኣ ግን ነቲ ዜና ናይ ብሓቂ ቀይራቶ። እዚኣ ከዓ ዘይትርስዓኒ። በዚ ኣጋጣሚ ንዕኡ ከነመስግኖ፣ በዓል ዳንኤል ተኽለሃይማኖት ዝጀመርዎ ዓወት እዩ እዚ ሕጂ መፂኡ ዘሎ ዓወት ማለት እዩ። ስለዚ እዚ እታት እቲ ብሽክለታ ማለት መንግስቲ ከም ዝበልኩኻ ብዙሕ ወፃኢታት ዝገብር፣ ስድራ ቤት ብዙሕ ወፃኢታት እዩ ትገብር። ቲፎዞ ንባዕሉ፣ ቲፎዞ ሲ ኩላህና ንሕጂ ክንከይድ ከለና ብሽክለታስ ለይቲ ወፂና ኢና ንኸይድ። ገሊኡ እውን ኣብኡ ድሓድር ነይሩ። ኣብ ብሽክለታ ኣብቲ ውድድር ኣብኡ ዝድቅስ ሰብ እውን ነይሩ። ስለዚ ብከምዚ ውፅኢት፣ ከምዚ ዝተባህለ ብሽክለታ ኣብ ኤርትራ ባህሊ ስለ ዝኾነ፣ ስለዚ ኣብዚ ደረጃ እዚ በፂሕና ኣለና። ኣብቲ ዝለዓለ ደረጃ በፂሕና ኣለና። እዚ ዓወት እዚ ከዓኒ ኣብ መሬት ኣፍሪቃ እቲ ዝዓበየ ኢልና ክንዛረብ ንኽእል ኢና። ካብዚ ዝዓቢ ኣብ ኣፍሪቃ ዝተመዝገበ ዓወት የለን፣ ስጋብ እዚ ሕጂ ሰዓት ማለት እዩ። ስለዚ ኣይ ሆፕ ግሪን ኣትያትና እያ። ሎሚ ምሸት ኢና ክንፅበ ናይ መወዳእታ። ካብ ፅባሕ ሰረሞኒ ኢና ክንገብር ማለት እዩ። እዚኣ ትመስል እታ ተዘክሮት ማለት እዩ። ዋይ ፋጭ ሓወይ፣ ታንክ ዩ፣ ታንክ ዩ፣ ቀኒየለይ። እሞ ግዜኻ ከይወስደልካ ናብቲ ሓጎስናን ምዝንጋዕናን የብፅሓና። ኦኬ፣ ታንክ በል ፋጭ ሓወይ፣ መደብና ምውዳእና ኢና። እስከ ቅድሚ ምዕፃውና በል እስከ እንታይ ለበዋ ተመሓላልፍ ትደሊ እስከ ፋጭ? ኣዋ፣ ለበዋ ኣነ ዘመሓላልፎ ለበዋ ቀሊል ማለት ዝተረኺቡ ዘሎ ዓወት ቀሊል ኣይኮነን። ኣብ ቱር ፍራንስ ሰለስተ ዓወታት ኣምፂኻ እሞ ግሪን ከዓ ሒዝካ ናብ ዓድኻ ምእታው ቀሊል ነገር ኣይኮነን። ዓቢ ዓወት፣ ናይ ብሓቂ ዝዓበየ ዓወት እዩ። እቲ መንግስቲ ዝከኣሎ ገብር ኣሎ ኣብ ውሽጢ በዓታ ዓቕሙ ማለት እዩ። ንሕና እቶም ኣብ ደገ ዘለና ኸ እንታይ ንገብር ኣለና? ማለት ብዓቕምና እንታይ ክንሕግዝ ንኽእል? ኣነ ሳዕ ኩሉ ሻዕ እሳ እየ ድብል። ኩሉ ሻዕ ንሳ እየ ድብል ኣነ። እንታይ ክንሕግዝ ንኽእል? እንታይ ከነበርክት ንኽእል? ስለዚ እቲ ኣብ ደገ ዘሎ ህዝቢ ኣበርክትኡ። ምክንያቱ ኣብ ኤርትራ እቲ ውድድራት ይውሕድ ኣሎ፣ እቲ ዙር ኤርትራ እውን የለን። ምናልባት ካብ ባጀት ዝተበገሰ ከይኸውን። ስለዚ ኩላህና እዞም ኣብ ደገ ዘለና፣ እዞም ኣብ ሚድያታት ትነጥፉ ዘለኹም ኩላትኩም ሃገራውያን እውን ነዚ መልእኽቲ እዚ በዚ ኣጋጣሚ ክትሕልፍዎ እየ ዝደሊ። ኩላህና ኣብ ደገ ዘለና ዓቕምና ክንገብር፣ ዓቕምና ከነበርክት ቀሊል ነገር ኣይኮነን። ማለት ተሓጋጊዝካ ስለ ዝኾነ እዞም ሕጂ ዓወት ኣምፂኦምልና ዘለዉ ካብ ሳዋ ብሳዋ ሓሊፎም እዮም ኣብዚ በፂሖም ዘለዉ። ንሕና ከዓኒ ነዚ ተረዲእና ኩላህና ኣብ ደገ ዘለና ሰባት ዓቕምና ኣብቲ ስፖርቲ ክንገብር ክንሳተፍ ዓቕምና ብዝፈቕዶ ንተሓጋገዝ። በዚ ኣጋጣሚ ከዓ ለበዋ የመሓልፍ። ኣብ መወዳእታ ከዓ ንኩሉ ህዝቢ ኤርትራ ኣብ ውሽጥን ኣብ ወፃእን ዘሎ ንኩሉ ሓይልታት ምክልኻል ንኩሉ ከዓ ዮሃና ክብል ይደሊ። ኣብ መወዳእታ ከዓ ንቢኒ ከዓ ብሰላም እዘን ክልተ ውድድራት ብሰላም ከወድኦ ከዓ ንልዑል ፈጣሪ ንልምን ማለት እዩ። እዚኣ እያ እታ ለበዋይ። ቴንክ ዩ፣ የቐንየለይ ዕድል ስለ ዝሃብካኒ። ኣነ እውን ደጊመ ቀንየለይ ፋጭ ሓወይ። ኣብ ካልእ ፕሮግራም ከዓ ብስፍሕ ዝበለ ክሳብ ንራኸብ ሰላም። የቐንየለይ ፋጭ ሓወይ። ፋጨ እዩ። ኣነ ድፈልጥሲ ማይተማናይ ኩዕሾ እዮም ደፍቅሩ። ኣነ ብሽግለታ ኣይረኣኹን ማይተማናይ ናይ ብሽግለታ። ንዓና ክትገድፈና ነይርካ ብሽግለታ ፋጨ። ናይ ኩዕሾ ናትካ ነይራ እሞ ደሓን ሂብናካ ኣለና። ሕራይ፣ ቴንክ ዩ ሳሚ። ከመይ ኣለና፣ ከመይ ኣምሲና? ብመጀመርታ ሓንሳ ሓንሳ ነዚ በዓል ንምድላው ቀሊል ኣይኮነን። ሓደ ነገር ኣዳሊኻ ህዝቢ ክትፅውዕ። ስለዚ ካብታ ዓወታት ዝመፀትላ ሒዞም ስጋዕ እዛ ሎማዓንቲ ኣየዕረፉን ቀንዮም እዞም ብፆተይ እሞ በዚ ኣጋጣሚ ከመስግኖም ይደሊ። ኩላትኩም ኣንዋር፣ ዳዊት፣ ዘርእሰናይ፣ ኩላትኩም ነዚ በዓል ዘዳለኹም በዚ ኣጋጣሚ የመስግነኩም። ኪዳነ ብዓብዩ ይብሎ ማለት እዩ። ስለዚ ናይ ሎማዓንቲ እንታይ እዩ እቲ መእከቢና? ከምቲ ኩሉ ክግለፅ ዝፀንሐ ኣብ ሙሉእ ዓለም ዘሎ እውን ናይ ቢንያም ግርማይ ዓወታት ማለት እዩ። ስለዚ እዚ ዓወታት እዚ ካበይ ጀሚሩ፣ ብኸመይ ኣብ ደረጃ እዚ በፂሑ ኢልና እንድሕር ሓሲብና፣ ምናልባት ድሕሪት ተመሊስና ገሊኡ ብታሪክ ንፈልጦ፣ ገሊኡ እውን ብኣካል ዝተሳተፍናዮ እውን ዝረኣናዮ ስለ ዝኾነ ኣብ ድሕሪት ተመሊሰ ቁሩብ ከዕልል ክፍትን እየ። ምናልባት ብሽክለታ ኤርትራ ካብ 1934፣ 35 ክንብሎ ንኽእል። ካብ 1939 ግን እቲ ውድድር ዝጀመረሉ እዩ ማለት እዩ። ኣብ ግዜ ጥልያን ማለት እዩ። ስለዚ ኣብቲ መጀመርታ እዋን ዝተጀመረሉ ኣብ 1939 ናይ ኤርትራውያን ጋንታን ናይ ጥልያን ጋንታን ደቀባት ዝበሃል ጋንታ፣ ጋንታ ኣፍሪቃ ትበሃል ጋንታ እያ ነይራ። ስለዚ ኣብቲ መጀመርታ ዓመት ዝተገብረ ብዓወት ኤርትራውያን እዩ ተቢሉ ማለት እዩ። ሕጂ እቲ ንፀዓዱ ምስዓርሲ ገና ከይተበገሰ ከሎ እዩ እቲ ዓወታት ተጀሚሩ። ኣብ 1939 ዝተገብረ ኣብ ኣስመራ ማለት እዩ፣ ኣብ ማእከል ከተማ ዝተገብረ ኤርትራዊ እዩ ተዓዊትሉ። ምናልባት ከም ታሪክ ድሕር ኢልና ስለ ዘይበልና ኣብ መፅሓፍ ተፃሒፉ ኣሎ። ኣብ መፅሓፍ ተመሊስና ታሪክና እንተፈለጥናዮ ፅቡቅ እዩ። ስለዚ ካብዚ ጅምር እቲ ዓወታት ናይ ኤርትራውያን ከምኡ እንዳበለ በብግዚኡ በብግዚኡ እንዳበለ ስጋብ ናይ በዓል ጀጋንተ በፂሑ፣ በዓል ዓበይቲ በዓል ነጋሲ ዝበሃሉ ንሕና እውን ኣየርከብናሎምን፣ ብታሪክ እየ ዝፈልጦም እዚኣቶም ማለት እዩ። ንሕና ዘርከብናሉ ግን ኣብ 1980፣ ካብ 85 86 ዘሎ በዓል ዘርኣጋብር እውን ኣብ ውድድር 1980 ኣብ ኦሎምፒክ ዝተሳተፈ እዩ ማለት እዩ። ኣብ ግዜ ደርጊ ኣብኡ ኣብ 87 እውን የማነ ተኸስተ ዝተሳተፈሉ እዩ ማለት እዩ። ስለዚ እቲ ብሽክለታ ናይ ኤርትራ ካብ መጀመርታ ክብገስ ከሎ ብቐሊል ነገር ኣይኮነን ተበጊሱ፣ ብዓወታት እዩ ተበጊሱ ማለት እዩ። ስለዚ እዚ ሎማዓንቲ በፂሕናዮ ዘለና እውን ከዓ እዚ ቢንያም ግርማይ በፂሕዎ ዘሎ ዓወት ዳርጋ ናይ 90 ዓመት ዝመፀ ጉዕዞ ምዃኑ ኩላህና ክንፈልጥ ኣለና ማለት እዩ። ብቐሊል ዝመፀ ከም ዘይኮነ ክንርዳእ ክንክእል ኣለና። እዚ ከማን ብክንደይ ቻለንጅ እዩ። ኤርትራውያን ኩሉ ሻዕ ቻለንጅ እንዳጋጠመና ኢና። ገና ክብገስ ከሎ እቶም ምስ ሰዓሮም ኣብ ግዜ ጥልያን ነቶም ኤርትራውያን ምስ ሰዓሮም ምስዚኣቶም ክንወዳደር ኣይንኽእል ኢና፣ ስዑርና ኣለዉ ስለ ዝተባህለ ናይ ደቀባት በይኑ ናይ ጥልያን በይኑ ክሳይ ተሰሪዑ። ሕጂ ካብዚ ጀሚሩ እቲ ክስታይ ማለት እዩ። ዋላ ኣብ ግዜ ደርጊ እውን ንበዓል ዘርኣጋብር ክኸዱ ከለዉ ኣብ ኢትዮጵያ ብዙሕ ቻለንጅ ዘጋጥሞም ነይሩ፣ ብዙሕ ነገራት የብሎም ነይሩ። ስጋዕ በዓል የማነ ተኸስተ እውን ብዙሕ ነገራት የጋጥሞም ነይሩ። ግን ነዚ ኩሉ በዲሆም ከምቲ ዓወታት ደምፅዎ ነይሮም ማለት እዩ። ከምኡ እንዳተባህለ ኣብ 80ታት ንሕና ዝዓበናሉ በዓል ዘርኣጋብር ገብረሂወት፣ የማነ ተኸስተ፣ ንሕና ብገዛና እውን ኣጋጣሚ ከም ክስታይ ስለ ዝነበርና፣ ካብ ንኣሽቱ ሒዝና፣ ኣነ ካብ ወዲ 10 ዓመት ኣትሒዘ ከለኹ እየ ናብ ብሽክለታ ዝኸይድ ዝኣቱ ነይረ። ኣቦና ሒዝና ኸይድ ስለ ዝነበረ፣ ናይ ብሽክለታ ናይ ምዝራጋዊ ብሓንሳእ ስለ ዝነበሩ፣ ካብኡ ኣትሒዝና ኢና፣ ካብ ንኣሽቱ ኣትሒዝና ኢና ንከታተሎ ነርና። ከምኡ እንዳበልና ደሓር ናብቶም ዓበይቲ መፂና ማለት እዩ። በዓል ፍጹም ጊዶም፣ በዓል ትኩስ፣ እዚኣቶም እቶም ሓያላት ዝነበሩ እዮም ኣብ 80ታት ስጋዕ 90 ማለት እዩ። ደሓር ኣብ 90 እውን በዓል ዮናስ ዘካርያስ፣ በዓል ወዲ ነጋሽ፣ በዓል ሳምሶም እዚ ኣሰልጣኒ ዘሎ፣ በዓል የሴፍ ኣለምሰገድ፣ ብዙሓት ዝበሃል፣ በዓል ስብሓት ኣስመሮም፣ በዓል ወዲ ቡን ዝበሃል፣ እዚኣቶም ከዓኒ ኣብ 90ታት ብጣዕሚ ሓያላት ዝነበሩ፣ ባላቲስታ ይኹን ብኩሉ ዓወታት ዝነበረ እውን ዝነበሩ እዮም። ኣብ 92 እውን ባዕሉ የማነ ተኸስተ፣ የማነ ተኸስተ ክወዳደር ኢሉ ምስ ከደ ኣብ ሱዳን ኣብ 93፣ ኣብ 92 ብኮርቦዲሰሎ ኣብ መንጎ ውድድር እዩ ሓሊፉ ማለት እዩ። ስለዚ እቲ ብሽክለታ እውን ማዕረ ክንደይ ኣብ መንጎ ውድድር ክወዳደር ኢሉ ምስ ከደ የማነ ተኸስተ ኣብ ሱዳን እዩ ኣብ መንጎ ውድድር እንዳበለ ከሎ ኣቢሉ ክስታይ ብኮርቦዲሰሎ ወዲቑ ኣብኣ ከዓኒ ህይወቱ ሓሊፋ ማለት እዩ። ካብ ክወዳደር ኢሉ ከይዱ መፅእ ከሎ ከዓኒ ሬሳ ተቐቢልና ከዓ ክስታይ ኣቢልና ማለት እዩ። ስለዚ እቲ ብሽክለታ ማዕረ ክንደይ ሓይሊ ዋላ ማዕረ ክንደይ ፅቡቅ ከም ዝነበረሲ ካብዚ እውን ክንግንዘብ ንኽእል ኢና። ስለዚ ምናልባት ኣነ ካብቲ ዓበይቲ ውድድራት ዝብሎ ኣብ ግዜ ደርጊ ካብ ሩስያ ዝመፀት ጋንታ ነይራ፣ ዲናሞ ሚስክ ትበሃል። ሓያል ጋንታ እያ፣ ካብ ሩስያ ካብታ ሓያለት ጋንታ ተባሂላ መፅያ ኣብ ኣስመራ። እቲ ውፅኢት እኮ ብዙሕ ኣይዝክሮን፣ ግን ኤርትራውያን መኪቶም ከም ዝሰዓርዎም እያ ዝብሎ ማለት። እቲ ውድድር ርእየ እየ፣ ግን ኣብቲ ውድድር ዋላ እታ ዝሓየለት ጋንታ ናይ ሩስያ መፅያ ኣብ ኣስመራ መፅያ እውን ክትስዕር ኣይከኣለትን ማለት እዩ። ሕጂ እቲ ሓይሊ ናይ ኤርትራውያን ሲ ናይ ሕጂ ዘይኮነስ ዝፀንሐ ከም ዝኾነ እውን ኩላህና ክንዝክሮ ኣለና ማለት እዩ። ስለዚ ከምዚ እንዳተባሃለ ስጋብ ናይ በዓል ወዲ ነጋሽ፣ በዓል ዮናስ ዘካርያስ እንዳተባሃለ ደሓር ከዓ ናብ በዓል ዳንኤል ተክለ ሃይማኖት መፅዩ። በዓል ዳንኤል ተክለ ሃይማኖት፣ በዓል መርሃዊ ቅዱስ፣ እዞም ኩሎም ፕሮፌሽናል፣ በዓል እንዳ ፍረ ቃልሲ ደበሳይ ብምልኦም እዚኣቶም ከዓኒ ሒዞሞ ካብ በዓል ወዲ ነጋሽ፣ ካብ በዓል እንዳተወራረሰ፣ እንዳተወራረሰ፣ ካብ በዓል ዘራጋብር ናብ በዓል የማነ ተኸስተ፣ ካብ በዓል የማነ ተኸስተ ናብ በዓል ወዲ በርሀ፣ ቢንያም በርሀ። ቢንያማስ ብዙሓት እዮም ነይሮም። ቢንያም በርሀ ነይሩ፣ ቢንያም ያሬድ ነይሩ፣ ቢንያም ምስግና ነይሩ፣ ቢንያም ፍስሃየ ነይሩ፣ ቢንያም ግርማይ ከዓ ሕጂ መፂ ማለት፣ ቢንያም ኣስመላሽ ከዓ ነይሩ ማለት እዩ። ብዙሓት ቢንያማት እዮም ነይሮም። ኩሎም ከምኦም እቶም ቢንያማት ከዓኒ ካብ ወዲ በርሀ ሒዝካ፣ ወዲ ያሬድ ሒዝካ፣ ከዓ እዚኣቶም ከዓ ብጣዕሚ ሓያላት ዝነበሩ ተወዳደርቲ እዮም። እቲ ዕድል ስለ ዘይተረኽበ እምበር ብጣዕሚ ሓያላት ዝነበሩ እዮም። ሕጂ ከዓኒ ቢንያም ግርማይ ከዓ መፂ ማለት እዩ። ስለዚ እዚ ቢንያም ግርማይ በፂሕዎ ዘሎ ደረጃ ቀሊል ከም ዘይኮነ ኩላህና ክንግንዘቦ ክንክእል ኣለና። ኣብ ኣፍሪቃ እቲ ዝዓበየ ዓወት እዩ ማለት እዩ። ኣብ መሬት ኣፍሪቃ ሲ እቲ ዝዓበየ ዓወት ብመን መፂ ኣሎ? ብቢንያም ግርማይ። ስጋብ ሕጂ ኣብ ኣፍሪቃ ከምዚ ዓይነት ዓወት ኣይኣተወን ኣሎ። ብምንም ተኣምር ዋላ ኣብ ብፅሑፍ ድዩ ዋላ ብታሪክ ከማን የለን ማለት እዩ። ምክንያቱ ብሽክለታ ናይ ሃፈትም ተባሂሉ እዩ ዝዕለለሉ፣ ዋላ ኣፍሪቃ እውን ብዙሕ ትሳተፈሉ ይኮነት። ስለዚ እቲ ኤርትራዊ ግን እዞም ኩሎም ብሽክለታታት ክንዝክሮም ዝፀናሕና ካብ ትሑት መነባብሮ ዝመፁ እዮም። ኩላቶም ካብቲ ሃብታማት ዘይኮኑስ ካብ ማእኸላይ መነባብሮ ካብ ታሕቲ ተበጊሶም ኣብዚ ደረጃ እዚ ዝበፅሑ እዮም። እዞም ኩሎም ክንጠቕሶም ዝፀናሕና ብምልኦም ካብ በዓል ዘራጋብር ኣትሒዝካ፣ በዓል የማነ ተኸስተ ኣትሒዝካ ኩላቶም እዚኣቶም ኣብቲ ዝለዓለ ደረጃ ዝበፅሑ ካብ ትሑት መነባብሮ ዝተበገሱ እዮም። ስለዚ እቲ ብሽክለታ ናይ ሃብታማት ጥራይ ዘይኮነሲ ዋላ ንሕና ከም ኤርትራውያን እውን መኪትና ከም ንዕወት ቢንያም ግርማይ ዓብዪ ምስክር ኮይኑና ኣሎ እሞ፣ ስለዚ ምናልባት ንዓና ከም ኤርትራውያን ቀሊል ክመስለና ክእል እዩ እዚ ዓወት እዚ፣ ግን ቀሊል ከም ዘይኮነ ኩላህና ክንግንዘቦ ክንክእል ኣለና። ኣብ ኣፍሪቃ ዋላ ኣብ ጸለምቲ እውን ናይ መጀመርታ ዓወት ማለት እዩ። ቱር ፍራንስ ካብ ዝጅመርሲ 111 ዓመት ገይሩ ኣሎ። ኣብ 111 ዓመት ንመጀመርታ ግዜ ጸሊም እሞ ኸዓ ኤርትራዊ ብምስባሩ እዚ ከኹርዓና ክኽእል ኣለዎ። ናይ ብሓቂ ክንሕበነሉ ክንክእል ኣለና። ምናልባት ታሪኽና ናጽነት ክመጽእ ከሎሲ ተጋደልቲ እንታይ እዮም ዝብሉ ነይሮም? ከመይ ኣለኻ እንድሕር ኢልካዮምሲ ወርቂ ኣለኹ እዮም ዝብሉ ነይሮም። ምኽንያቱስ ኣብ ሜዳሲ ወርቂ ኣለኹ እንድሕር ትብል ኣለኻስ ኣብ ሜዳ እንታይ ዓይነት ሽግር ነይሩ? እንታይ ዓይነት መከራ ነይሩ? እንታይ ዓይነት መስዋእቲ ነይሩ? ነዚ ኩሉ ግን ብምንታይ ይገልጽዎ ነይሮም? ብወርቂ ይገልጽዎ ነይሮም። ቢንያም ከኣ እንታይ ኢልና? ቢንያም ከኣኒ ሓንቲ ኮድ ሒዙ መጺኡ፣ እታ ኮድ ከኣኒ ቫይታሚን ኤን። እታ ቫይታሚን ኤን ከ እንታይ እያ? ነቨር ጊቭ ኣፕ ማለት እዩ። ስለዚ ቢንያም ከኣኒ ካብቲ ወዲቕዎ ዝነበረ ቀሊል ኣይኮነን እቲ ምስኡ ወዲቕዎ ዘሎ። ቢንያም ሕጂ ብምንታይ ስዒርዎም? ብርእሱ እዩ ስዒርዎም። ምኽንያቱ ኣለኹ ክስዕር እየ ክወፅእ እየ እንዳበለ ሎማዓንቲ ናይ መወዳእታ እያ። እዛ ናይ ሎማዓንቲ ብሰላም እንድሕር ወዲኡ ካብ ፅባሕ ዋይኖም እንዳሰተዩ ግሪን ተፃዒና ከኣኒ ኣብ ኣስመራ ክትኣቱ እያ ማለት እዩ። ንመጀመርታ ግዜ እቲ ዝዓበየ ዓወት ምዃኑ ኩላህና ክንግንዘቦ ኣለና። እንኳዕ ሓጎሰና፣ እንኳዕ ሓጎሰኩም። ምናልባት እንታይ እዩ ክግበር ዘለዎ? ኣነ ኩሉ ሻዕ ከም ለበዋ ዘሕልፋ ኣብታ ሃገር ዝግበር እቲ መንግስቲ ዝከኣሎ ይገብር ኣሎ። መንግስቲ ኤርትራ ብጣዕሚ ኣብዚ ብሽክለታ ዋላ ኣብቲ ዝደኸመሉ እዋን እውን እቲ ብሽክለታ ኣየቋረፆን ማለት እዩ። ኣብቲ ፅንኩር እዋን ዝሓለፈ እዋን ፅንኩራት ንብለን ስኒ ብሽክለታ ኣየቋረፀን። ምናልባት ሕጂ ግን እቲ ዙር ኤርትራ እቲ ገለገለ ይተርፍ ኣሎ። ምናልባት ናይ ዓቕሚ ናይ ባጀት ከይኸውን እሞ እዞም ኣብ ደገ ዘለና ኤርትራውያን ኩላህና ገለ ነገር ክንገብር ዓቕምና እውን ገለ ነገር ከነበርክት ፅቡቕ እዩ። ምኽንያቱ ኣብ ውሽጢ እቲ መንግስቲ ዝከኣሎ ገብር ኣሎ፣ እቲ ህዝቢ እቶም ወለዲ እውን ዝከኣሎ ገብሩ ኣለዉ። ንሕና ግን ዋላ እዞም ኣብ ኣውስትራልያን ከባቢኣን ዘለናስ ኣብ ዓመት ዋላ ሓንቲ ብሽክለታ ዋላ ክልተ ብሽክለታ ተሰደድና እውን ንዓናስ ዋላ ሓንቲ ኣይሃስየናን እዩ እሞ እዚ ንሕሰበሉ። ምናልባት ነዚ ከተወሃህዱ ከተብሉ ትኽእሉ ሰባት ተሊኹም ከኣኒ እንተሓገዝኩምና ፅቡቕ እዩ። ምኽንያቱ ኩሉ ዝከኣሎ ገብር ኣሎ። ንሕና እዞም ኣብ ደገ ዘለና ከዓ ዝከኣለና ዓቕምና ክንገብር እየ በዚኣ ክላወወኩም ዝኽእል። ቴንክ ዩ፣ የቐነለይ እዚ ዕድል ዝሃብኩም። ቴንክ ዩ፣ ቴንክ ዩ። ዓወት ንሓፋሽ።